سلام كبرات تخاتلتي نايلوم فيلم نحقنا تاريخ وود كريس غارتن يعتزونتو إذا فيلم كريس غارتن مسبعات ويتو ليندان ودو كريستوفرن أو فرانسيسكو أبشح من شعاتمي تسمعين حدا نجازا بمكراي على تاو هيوتو من رحنا تعالوسن كله بيعترينا كريس نجادا يسز نزنورة جنزو نجيفو بروتابل بوندين سيت سكانرز بهلا ماشين يعدقو إذا متى نزل ماشينات بخبر بمشاك خصب لهم انتو هنا قوة غازان سكانر أبدا قصر زحاسرة أب إيدين حاوينو كفلت موال هسانات ودو غازا خرين كالن كأب عتبيتو ليندا ودقا ليندا نزل مشفان كلتا شفتيات سر هزنبرت كريسون معاتاو نقهون ودو أبنا موال هسانات ممسح سكانر نمشات أب نوسو كف حكمنا بمخطيط تايغ هزنبرت كريس نزل نيغنزب ساقام المفتاح أول حبو حدو 4 سكانر كشيتو كانتو نبرو قنا دحر بزح لعن تحتنا ورحي حانت سكانر ترايك شيء زغل زنبرة إذا نيجنزب ساقوك أمس معات ويتو فحفح خفطرو الجمرة حتى معات كموتر سكانر نخشيد ما تنقص أصلا كله أو قدمي أحد سوايك وحانت أزياز بقت مكينة خور درائي كريس بس للسمسة ناس سواي دوب بمبال كتخي حتى كازول خطوتها الواني سراحة انتايو وتسرح سراحة بخمي خات سرح قبل حاتتو اتسواي أبقم ينز نبرة هنس عند عمل كتا أنا كمستوك بروكور كيني السرح بولو كريس نابت هنس أقوصن تتأمتا كابز هنس أزوص نور السوات كلهم بحقس منفس كوصر رأي كم شير بروكور كوين نخسرحون والسنة نبعات بيتو لينداخا أز سرح قديفو كال إسرح الجمري حسب كم زلا حبرا لينداخا أصبع حسابي إذن سكانراتون مشاتين أبين خازلوا بلوتو كريس كم شير بروكور كوين نخسرح بلا ليندا أسرونوت كوين كان كسرح بلوتو ليندا أبلعلي أمنسا زي نبرا تحجج أولي عز نبرت كريس نصبحيتو نقرأ مقدو أبلاين مقبر نبته هنس أخدا قنا مسوز نبرت سكاندر نبته هنس أحيزو أخاطو سوزي فقودو أبتو قدنا نزمرت قال رأي لي الوقتو حلافة ديبارتمنت أبلاين مقبر زملاء فورم كريس هابو كلتي يوم نتزاربن كلو كريس إتاقوال نتحزل لي زبالا سكاندر حيز اختهاد معدو رأيا نزي حلافة أمان قزربو قديفو نخيركبا خاقوية كركبا قنا كعلم نصبحت كريس كموتر نودنا بنا مواد سنات بمسح نتناي سرح زمول أفورم حزنا بتهنسا بمخات نت أبليكيشن بأكل نت جايز بهالحلفة أركبه كابزن سنة وصخول خا أجت أمي نت سكانر السرو أطلقار رأيا نساوني كانت لهم ذو السبهرت هدمت كريس تدحري أنو يحتهر مجاي نت سكانر أقدفع نمشوتو مش هزاب يخلط تسكانر حز خان جزء تمسك لأن نزم سرعة حما تسمع كريس نتساقم كردا أو كنت فتنا نتساقم كتردو أي كالتن بمغصار كريس أبحاد قدنا مسو جايز بها أبتتكاد سرح على السلام تنتلا وتيزر كريس أبزا حالفو حنا يسرح فورمولا مالي أركي بكان يرى أبيكم مسيحته اللي خبر حتتو جايني كريس تهايو خمزو لحبرو كريس زعدلكم توسا زيد ليه متى نجيكم وسوطو عنوم بي مقدو يلو مسو تسافر نجيني ممساتون بزعبا دحر بايتو خعلو جمر جايقنا دهبو عبتان خفت حزق على الزنبرة الريبوكس كيوي زنبرة كريس نزم ساق على با كفتح خمز خيل نقرأ جاي عيت فتحاني خيلو أقبلو كريس بحصر وان فتحا جاي كاتمستا وما أنا أبزي خور ديل نايتاكس كي خف لخا ورد نايكلوتي يوم نايتاكس جنزب كريس يخوف له مالتي قنا كريس جنزب سزينو برا هدما التاكسي ساوند دحر يقوي ترين أمبكا سخا أركيو تسافر كنا معزتا ترين إدسو زغاقرو حزوز نبرا سكانر فنو شعو معات نليندا دويلو بمدونغا يغريتا بمعتات لو ما أمسي خنز مزق نقرأ ليندا مساخا منبار ترقم زباها يبلن زمز ولا حدا لو تقون يلن بمبال نودا حزا قزا قديفات لتخيط كمزلا نقرأتو كريس نليندا نقوى بأكل بمركاب كردا أفتنا نستنا بزرية تخد كيف كم التخيل قنان كريستوفر مسؤول نخوخوهم كود فولو وانت محصانا نساقن بحضرهم حق الصغن زيلان مسوخت نبر دريت كم زي بلان بمنقار قديفاتو خدر كريس تحرق قطر نودو كابن دا موال هسانات نقزا عمسو قزا خراي كاب زي كفل سالس صبري يعلي فستاز نبرا عبتا مشب وانا قزا نابو بممسا قزا خراي كاب زي تخفل نوح كير كاللخا نيز قزا ونكون ولو أسل زخنكو كابز قزا وصا بولو كريس كاب جاهن قرب معتال عدلها بمنبولو وانا قزا خاي حرايبل نيز قزا بعلها لو لكم نحرسو من حكومة أخي عدل هيبكا له بولو نصبحت كريس نودو أبن دا موال هسانات هبسيحو قزا عند الألقان كله بوليس أبقزو مسيم أصرغو بتمخنيات كأ
ናይ ቅድሚ ሕጂ ናይ ፓርኪንግ ትኬት ዝነበሩ መቕፃዕቲ ስለዘይከፈለ እዩ። ነቲ መቕፃዕቲ ኣምና ፖሊስ ብምኽፋል ነቶም ፖሊስ ንኽፍንውዎ ለመኖም። እቶም ፖሊስ ግን ጽባሕ ሰዓት 9 ፈርቓን ከም ዝፍንውዎ ሓበርዎ። ክሪስ ንበዓልቲ ቤቱ ሊንዳ ብምድዋል ሎሚ ስለ ዘይጠዓሞ እንተኽኢላ ንክሪስቶፈር ካብ እንዳ መዋዕለ ህፃናት ንኽተውፅኦ ተማሕፀና። ሊንዳ ከዓ ሓራ ይበለቶ። ንጽባሕቲ ክሪስ ካብ እንዳ ፖሊስ ናፃ ምስ ተለቀ ናይ ኢንተርቪው ሰዓት ስለ ዝኣኸሎ ከምቲ ዝሓደሩ ክዳውንቲ ከይቀየረ ናብ ቁፅርኡ ጎየየ። ኣብ መጸበይ ቁሩብ ድሕሪ ምጽባይ ሪጉኡ ስለ ዝኣኸሉ ስሙ ተፀዊዑ ንውሽጢ ኣተወ። እቶም ኢንተርቪው ንክገብርሉ ኮፍ ኢሎም ዝነበሩ ምስ ረኣይዎ ብኣከዳድንኡ ተገረሙ። ክሪስ ንኩሎም ሰላምታ ድሕሪ ምልጋስ ንሳቶም ዝኾነ ቃል ከይተዛረብዎም ከለዉ ተቀዳዲሙ ከም ዝበሎም ኣቐድማ ቢለ ዳርጋ ንፍርቂ ሰዓት ዝኸውን ስለምንታይ ከምዚ ዓይነት ክዳውንቲ ተኸዲነ መፅአ ምኽንያት የኸናዲ ፀኒሐ ግና ክረክብ ኣይከኣልኩን። እቲ ሓቂ ክነግረኩም ትማሊ ናይ ፓርኪንግ ቲኬት ዝነበረኒ መቕፃዕቲ ስለ ዘይከፈልኩ ገዛይ እንዳለቕለቕኩን ከለኹ ፖሊስ ኣብ ገዛ መፅኦም ኣሲሮም እዩ። ሎሚ ንጎም ዝፈንውን ከዓ ሰዓት ስለ ዝኣኸለኒ ትኺለ ናብ ዝመፅእ የበሎም። እቶም ኢንተርቪው ንክገብርሉ ኮፍ ኢሎም ዝነበሩ ስለ ዝተረድእዎ ናብ ሕቶታቶም ኣተዉ። ክሪስ በቲ ዝምልሰሎም ዘሎ መልስታት ይምሰጡ ከም ዘየለዉ ስለ ዘስተባሃለ ቀፂሉ ሓደ ክብለኩም ዘለኹ ነገር ኣሎ። እንተ ሓደ ሰብ ንዓይ ዝኾነ ሕቶ ሓቲትኒ እሞ ከዓ መልሲ ናይታ ሕቶ ዘይፈልጣ ኮይነ ኣነ ነቲ ሰብ ብግልፂ መልሳ ከም ዘይፈልጣ እየ ዝነግሮ። ግና ሓደ ርግፀኛ ኮይኑ ክዕለኩም ዘለኹ ነገር እንተ ሃልዩ መልሲ ናይ ዝኾነ ሕቶ ከመይ ጌርካ ከም ዝርከብ ጽቡቕ ጌረ ዝፈልጥ መልሲ ከዓ ግድን እየ ዝረክብ በሎም። እዞም ሰባት በዛ ዘረብኡ ቁሩብ ተመሰጡ። ሓደ ካብኣቶም ከዓ ከም ዝኽብር ሓተቶ እንተ ሓደ ሰብ ብዘይካ ምሻ ኢንተርቪው ክገብር መፂኒ እሞ ከዓ ኣነ ስራሕ እንተ ሂበዮ ስለምንታይ ስራሕ ከም ዝሃብኩ ዶ ትነግረኒ ምኽኣልካ በሎ። ክሪስ ምናልባሽ እዚ ሰብ ጽቡቕ ዝስርቦ ድዩ ስለ ዝመፀ በሎ። ኩሎም ከዓ ሰሓቑ። ብድሕሪ እዚ ክሪስ ተመርፀ። ግና ን6 ወርሒ ዝኸውን ብዘይ ደሞዝ ነቲ ስራሕ ንምልማድ ክመሃር ምዃኑ ምስ ፈለጠ ንጀይ ሓሲብካ ነግረካ ይበሎ። ጀይ ከዓ ኣለዎ ምሸት ግድን ኣፍልጠኒ እንተዘይኮይኑ ቦታኻ ብካልእ ክትኮ እየ በሎ። ብድሕሪ እዚ ናብ ገዝኡ ኸደ። ሊንዳ ከዓ ንክሪስቶፈር ኣምሳይ ሒዛቶ መፀት። ክሪስቶፈር ደቂሱ ስለ ዝነበረ ኣብ መደቅሲኡ ብምድቃስ ንክሪስ ኣብ ኒውዮርክ ስራሕ ስለ ዝረኸበት ንኒውዮርክ ትኸይድ ከም ዘላ ሓበረቶ። ክሪስ ከዓ ንስኺ ፀገም የለን ናብ ዘለኹ የኺዲ ግና ንክሪስቶፈር ምሳይ ክትገድፍ የበላ። ሊንዳ በዚ ተሰማምዐት። ንክሪስቶፈር ምስ ኣቡኡ ገዲፋቶ ከዓ ናብ ኒውዮርክ ከደት። ክሪስ ሽዑ ምሸት ንሰክሬተሪ ጀይ ብምድዋል ነቲ ኮርስ ንክመሃሩ ከም ዝወሰነ ሓበራ። ብድሕሪ እዚ ክሪስ ንዝተረፈ ስካነራቱ ብምሻጥ ን6 ወርሒ ገዛ ክራይ ከኽፍሎ ዝኽእል ገንዘብ ኣከበ። ንሓደ ዓርኩ ሓግዘንን ብምባል ከዓ ኣብ ሓንቲ ንእሽተይ ገዛ ቀየረ። ቀዳም ስለ ዝነበረ ንወዱ ንኸዘናግዑ ናብ ጥቓ ገዝኦም ናብ ዝነበረ መፃወቲ ባስኬትቦል ሒዝዎ ኸደ። እናተፃወቱ ከለዉ ክሪስቶፈር ነብኡ ኣነ ፕሮፌሽናል ተፃዋታይ ባስኬትቦል ክኸውን የበሎ። ክሪስ ወዱ ፕሮፌሽናል ተፃዋታይ ክኸውን ከም ዘይክእል ነገሮ። ክሪስቶፈር ነዚ ምስ ሰምዐ ኣተሓሳስቡ ብቕፅበት ተቐየረ። ነዚ ዘስተባሃለ ክሪስ ንወዱ ከም ዝበሎ ዝኾነ ሰብ ወላ ኣነ ንኽትገብሮ ዝዘለኻ ነገር ክትገብሮ ኣይትኽእልኒ ኢኻ እንተ ኢሎምኻ ኣይትስማዓዮም። ምክንያቱ እዞም ሰባት ከም ዝብልካ ዘለዉ ንሳቶም ነቲ ነገር ክትግብርዎ ስለ ዘይከኣሉ እዮም በሎ። ከምዚ ኢሎም እናቐፀሉ ከለዉ ሓደ መዓልቲ ንክሪስ ዝግባእካ ግብሪ ስለ ዘይከፈልካ ኣብ ኣካውንትኻ ዘሎ ገንዘብ ብምሉእ ብመንግስቲ ተወሲዱ ዶ ዝብል ደብዳቤ ካብ መንግስቲ መፅኦ። ኣብ ኣካውንቱ ዝነበረ ገንዘብካ ብምሉእ ተወስደ። ክሪስ ዝኾነ ኣታዊታት ስለ ዘይነበሮ መነባብርኡ መሊሱ ፀንከሮ። ገዛ ክራይ መኽፈል እውን ሰኣነ። ሓደ ምሸት ክሪስ ምስ ወዱ ናብ ዝተኻርየሉ ገዛ ክድቅሱ እንተመፁ ንብረቶም ኣብ ደገ ወፂኡ መፍትሒ ናይቲ ገዛ እውን ተቐይሩ ፀንሖም። ክሪስ ናበይ ከም ዝኸይድ ሓርበቶ። ንወዱ ሒዝዎ ከዓ ናብ ሓደ እንዳ ትሬን ስቴሽን ከደ። ኣብዚ መፀበይ እንዳ ትሬን ኮፍ ኢሎም ከለዉ ክሪስቶፈር ነብኡ እዛ ሒዝካያ ዘለኻ ታይም ማሽን ድያ ክብል ሓተቶ። ክሪስ ከዓ እወ ታይም ማሽን እያ ንዓ ጠውቃ በሎ። ክሪስቶፈር ከዓ ጠወቃ። ምስ ጠወቃ ክሪስ ንወዱ እዛ ማሽን ናብ ብዙሓት ዳይኖሰር ዝርከብሉ ቦታ ከም ዝወሰደቶም ሓበሮ። ካብዞም ዳይኖሰር ንምሕባእ ከዓ ምፅዋት ጀመሩ። ክሪስ ከምኡ እንዳገበረ ንወዱ ናብቲ ሻቅ እንዳ ትሬን ሒዝዎ ኣተወ። ንሎሚ ምሸት ኣብዚ ተሓቢና ክንሕልፎ ኢና ብምባል ከዓ ንወዱ ኣብ ሕቑፉ ተተሪእሱ ከም ዝድቅስ ገበሮ። ክሪስ በዚ ዘጋጠሙ ኩነታት ስለ ዝጓሃየ ክነቢዑ ዝርአ። እታ ለይቲ ከዓ ኣብዛ ሻቅ ምስ ወዱ ይሕለፋ። ንፅባሕቲ ክሪስ ንወዱ ናብ እንዳ መዋዕለ ህፃናት ብምብፃሕ ናብቲ ስቶክ ብሮከር ንክኸውን ዝመሃሮ ዘሎ ትምህርቲ ከደ። ትምህርቱ ምስ ወድአ ንወዱ ካብ እንዳ መዋዕለ ህፃናት ብምውፃእ ሒዝዎ ናብ ሓደ መዕቆቢ ገዛ ዘይብሎም ዝሕደ ቤተ ክርስቲያን ከደ።
እታ ማሕዳሪት ናይ ቤተ ክርስቲያን ኣብ ዝቆልዓ ሰበይቲ ጥራይ ንኽድቁሱ ከም ዝፍቀዶም ብምንጋር ናብ ካልእ ቤተ ክርስቲያን ንኽኸዱ ሓበረቶም። ኣብቲ ዝሓበረቶም ቤተ ክርስቲያን እንትኸዱ ነዊሕ ሪጋ ጸንሖም። ድሕሪ ነዊሕ ምጽባይ ከዓ ሰሊጥዎም ምስ ወዱ ምሕደር ተዋሃቦም። ግና ኩሉ ግዜ ኣብዚ ቤተ ክርስቲያን ክሓድሩ እንተደኣ ኮይኖም ኣቐዲሞም መጺኦም ሪጋ ክሕዙ እዮም ዘለዎም። ስለዚ ከዓ ዩክሪስ ንወዱ ንጉህ ናብ እንዳ መዋዕለ ህጻናት ብምብጻሕ ኣብቲ 96 ዝውዱ ትምህርቲ ንዝወሃቡ ዕብየታት ብዘይ ዕረፍቲ ሰሪሑ ብምውዳእ ኣብ ኣጋምሸት ኣቐዲሙ ንወዱ ሒዙ ኣብ ደገ ቤተ ክርስቲያን ሪጋ ክሕዝ ጀመረ። ብኸምዚ ከዓ ምሸት ምስ ወዱ ምሕደር ይረክብ ነበረ። ከምዚ እንዳበለ ንዝመሪ ህይወት ምቅላስ ናት ኢሉ ተተሓሓዞ። ክሪስ ዘይተሸጠት ናይ መወዳእታ ሓንቲ ስካነር ተሪፋቶ ነበረት። ስለ ዝተበላሸወት ከዓ ምሸት ኣበየቶ። ሓደ ምሸት ኣብቲ ዝሓትሉ ዝነበሩ ቤተ ክርስቲያን ኮይኑ ንኽዕርያ ፈታሓ። ምስ ፈታሓ ሓንቲ ንብረት ከም ተበላሸወታ ከዓ ፈለጠ። ነቲ ዝጎደላ ንብረት መግዝእ ገንዘብ ስለ ዘይነበሮ ዶሙ ሸይጡ ነታ ዝጎደለታ ንብረት ብምዕዳግ ነታ ስካነር ይዕርዩ ሸየጣ። ብብርክት ዝበለ ገንዘብ ስለ ዝሸጣ ከዓ ኣብታ ምሸት ናብቲ ዝሓደሩሉ ቤተ ክርስቲያን ዘይኮኑ ንሓደ ለይቲ ኣብ ሆቴል ሓደሩ። ድሕሪ ነዊሕ እዋን ከዓ ቲቪ ክርእዩ ከኣሉ። ክሪስ ንዝውሃቡ ዝነበረ ኮርስ ተጎዲዱ እዩ ዝመሃሮ ዝነበረ። ሙሉእ መዓልቲ ምስ ዓማዊል ናይቲ ትካል ብቴሌፎን ምድዋልን ብኣካል ምርኻብ እናተኢሉ ከዓ ተተሓሓዞ። ፈተና ስለ ዝተቃረቦ ለይቲ ከይተረፈ ክጽንዕ ከዓ ዝረአ። እዞም 21 ሰባት ምስ ክሪስ ዝመሃሩ ኩሎም ናይ ላዕለዋይ ደረጃ ትምህርቶም ዝወዱ እዮም። ካብዚኣቶም 12 ክፍሊ ዝበጽሐ ክሪስ ጥራዩ ዝነበረ። ናይ ፈተና መዓልቲ ስለ ዝኣኸለ ከዓ ፈተና ተፈተነ። ክሪስ ተዳልዩ ስለ ዝነበረ ምስ ሓደ ካልኣይ ቅድሚ ኩሎም ፈተና ወዲኦም ወፁ። ኣብ ሊፍቲ ከዓ ብዛዕባ እቲ ዝነበረ ፈተና ክዛረቡ ጀመሩ። እቲ መምሃርቱ ንክሪስ ፈተና ከመይ ነይሩ ኢሉ ሓተቶ። ክሪስ ደሓን እዩ ብድሕሪት ዝነበሩ ሕቶታት ቁርብ ክብድ ኢሎም ንበሎ። እቲ ወዲ ክፍሉ ከዓ ብድሕሪት ሕቶታት ነይሮም ድዮም ኣመዳእ ዘይረኣኽዎም ብምባል ናብቲ ናይ ፈተና ክፍሊ ተመልሰ። እቲ ዘገርም እታ ስራሕ ካብዞም 21 ሰባት ንሓደ ጥራይ ክትወሃብ። ድሕሪ ፈተና ውፅኢቶም ንምፍላጥ በብሓደ ተፀዊዖም ንክፍሊ ይኣትዉ ነበሩ። ክሪስ ሪግኡ ስለ ዝኣኸለ ተፀዊዑ ናብ ክፍሊ ኣተወ። ኣብታ ክፍሊ ከዓ እቶም መጀመርታ ኢንተርቪው ዝገበሩሉ ሰባት ኮፍ ኢሎም ነበሩ። እቲ ካብኣቶም ዕድመ ድፍእ ዘበለ ሰብኣይ ከዓ ንክሪስ ሎሚ ጽቡቕ ክዳን ተኸዲንካ መጺኻ በሎ። ክሪስ ሎሚ ናይ መወዳእታ መዓልቲ ስለ ዝኾነት ጽቡቕ ክዳን ተኸዲንካ ንኽኸይዳለ ንኻብ ምባል ከምዚ ገይረ በሎ። እዚ ሰብኣይ ከዓ ጽባሕ ነዛ ክዳን ተኸዲንካ ናብ ስራሕ ምጻእ እንተንብለካ መጻኻ ዶ በሎ። ክሪስ ነዚ ምስ ሰምዐ ንባዓት ክስዕሮ ደለየ። ምክንያቱ ክሪስ ንሳቶም ዘይፈልጥዎ ብዘይ መዕቆብን እኹል መግብን ንወዲ ሒዙ ምስ ዝሓርጎዝጎዝ ዝበዝሖ ህይወት ምቅላስ ካብ ዝጅምር ድሮ 6 ወርሒ ኣቁፂሩ ነበረ። ክሪስ ንባዓቱ ብምቁፅጻር ነቲ ሰብኣይ ወይ ይመጽእ ኢሉ መለሰሉ። እዚ ማለት ከዓ እቲ ሓንቲ ናይ ስራሕ ቦታ ካብዞም 21 ሰባት ንክሪስ ተዋሂባቶ ማለት እዩ። ብድሕሪ እዚ ክሪስ ከም ስቶክ ብሮከር ኮይኑ ኣብ ዝትካል ስራሕ ጀመረ። ህይወቱ ከዓ ሙሉእ ብምሉእ ተመሓየሸ። ኣብ መወዳእታ ክሪስ ምስ ወዱ እንዳይዕለሉ እንዳኸዱ እንከለዉ እቲ ናይ ብሓቂ ክሪስ ጋርድነር ብጥቕኦም ክሓልፍ እዩ ዝረአ። ብምቕጻል ብጽሑፍ ክሪስ ጸኒዑ ነታ ትካል ብምግዳፍ ናይ ገዛ ርእሱ ትካል ከም ዝመስረተን ንትካሉ እውን ብሚልዮናት ዶላር ከም ዝሸጠን እዩ ዝግለጽ። እታ ፊልም ከዓ ኣብ ዝተፈጸመት። ዝኽበርኩም ተኸታተልቲ ተስፋ ይገብር እዛ ዛንታ ፈቲኹም ኣትኮኑ። ኣብ ቀጻሊ ባህል ትሕሶ ሳብ ንረኸብ ከዓ ሰላም ጽንሑ።